ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎሚ ረቡዕ 22 መስከረም ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስታቱ። ንሃገራዊ ልምዓት መደባትን ህልዊ ዞባዊ ምዕባለታትን ዝምልከት ሰሚናራት ኣብ መላእ ሃገር ይካየድ ኣሎ። ትማሊ ብዝተገብረ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ብሞት ተፈልዩ። ኣብ ከተማ ከረን ብሞያ ዝሰልጠኑ 144 ኣባላት እዚ ህዝባዊ ሰራዊት ተመሪቖም። ግዳማዊ ወተሃደራዊ ምትእትታው ንጸጥታዊ ኩነታት ማሊ መሊሱ ከም ዘብኣሶ ተገሊጹ። ኣብ 2020 ብሰንኪ ክሊማዊ ነውጺ ብደረጃ ዓለም ልዕሊ 30 ሚልዮን ሰባት ተመዛቢሎም ተባሂሉ። ብደረጃ ዓለም ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ናብ ልዕሊ 230 ሚልዮን ክብ ኢሉ። ናብ ዝርዝራቱ ምስ እንሰግር፣ ከም መቐጸልታ ናይቲ በብግዜኡ ብላዕለዎት ሓለፍቲ ዝወሃብ ሰሚናራት፣ ኣብ ህልዊ ሃገራዊ ልምዓታዊ መደባትን ምዕባለታት ዞባ ቀርኒ ኣፍሪቃን ዘተኮረ ሰሚናራት ኣብ መላእ ሃገር ይካየድ ኣሎ። ብመልክዕ ዜናዊ ጸብጻብ ዝተዳለወ ትሕዝቶ ገረመስቀል ገረዝጊሄር ከቕርቦ እዩ። ንህልዊ ሃገራዊ ልምዓታዊ መደባትን ምዕባለታት ዞባ ቀርኒ ኣፍሪቃን ዝምልከት ሰሚናራት ብላዕለዎት ሓለፍቲ ህዝባዊ ግንባር ንዲሞክራስን ፍትሕን ኣብ ኣስመራን ካልኦት ከተማታትን ይካየድ ኣሎ። እዚ ህልው ፖለቲካዊ ኩነታትን ጥሙር መደባት መኸተን ብዝብል ኣርእስቲ ዝቐርብ ዘሎ ሰሚናራት፣ መቐጸልታ ናይቲ በብግዜኡ ብላዕለዎት ሓለፍቲ ዝወሃብ ሰሚናራት ኮይኑ፣ ዝሰፍሐ ክፋሉ ብደረጃ ዞባን ዓለምን ዘሎ ምዕባለታት ኣብ ግምት ብምእታው፣ ሃገራዊ ፖለቲካዊ፣ ልምዓታውን ማሕበራውን መደባት ዘነጽር እዩ። ህዝቢ ኤርትራ ኣብ ዝሓለፈ 80 ዓመታት ግዳይ ግሎባዊ ስትራተጂ ርእሰ ሓያላን ብምዃን ከቢድ ዋጋ ከም ዝኸፈለ ዝጠቐሰ ወረቐት ሰሚናር፣ እንተኾነ፣ ሳላ ንቕሓቱን ሓያል ውዳቤኡን ነቲ ኣዝዩ በዳሂ ኩነታት ብዓወት ከም ዝሰገሮ ብምዝኻር፣ ሕጂ እውን ምስ ዘሎ ዞባዊ ኩነታት ተኣሳሲሩ ተጻብኦታት ስለ ዘይዓረፈ፣ ዘለናዮ መድረኽ ከም ወትሩ ፖለቲካዊ ንቕሓትን ውዳበን ብምብራኽ ኩሉ መዳያዊ መኸተ ምድልዳል ዝጠልብ እዋን ምዃኑ ይገልጽ። ጥሙር መደባት መኸተ ኣብ ዝብል ኣርእስቲ እቲ ሰሚናር፣ ህዝቢ ዝሰረቱ ድሕነታዊ መኸተ ንምሕያል፣ ፖለቲካዊ ንቕሓትን ውዳበን ምዕዛዝ፣ ጎኒ ጎኒ መኸተ ዘቤታዊ ልምዓታዊ መደባት ብዝሓየለ መንፈስ ምትግባር፣ ማሕበራዊ ኣገልግሎታትን ስርዓተ ምሕደራ ህዝብን ትካላትን ምምዕባል፣ ዜናውን ዲፕሎማስያውን ዕማማት ምሕያል፣ ከምኡውን ንዞባዊ ሰላም ብትግሃት ምስራሕ ቀዳምነታት ናይዚ መድረኽ እዚ ምዃኑ ኣገንዚቡ። ኣብቲ ዝተኻየደ ሰፊሕ ዘተ፣ ተሳተፍቲ ሰሚናር ከምዚ ዝኣመሰለ እዋናዊ ፖለቲካዊ ኩነታት ዝሕብር ሰሚናራት መርሓ ኩሉ ሃገራዊ መደባት ስለ ዝኾነ ብስሩዕ ክቕጽል፣ ኣብ ምዝርጋሕ ሓበሬታ ዘሎ ድኻማት፣ ከምኡውን ኣብ ዲሲፕሊን ስራሕን ምሕደራን ዘሎ ጸገማት ክመሓየሽን ልምዓታዊ ስርሓት ብኹሉ መዳይ ክሕይልን ተላብዮም። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላት ዞባ ዓንሰባ ብዝተገብረ ናይ ላቦራቶሪ መርመራታት ሽዱሽተ ዜጋታት ካብ ከረን ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቡ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ክፋነ እንከሎ፣ ወዲ 89 ዓመት ዜጋ ካብ ዞባ ማእከል ድማ ብሞት ተፈልዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6680 በጺሑ ኣሎ። 6625 ካብዚኦም ሓውዮም ዝተፋነዉ፣ 41 ብሞት ዝተፈልዩ፣ 14 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 21 መስከረም 2021። መደበር ፈልሲ ማይ ድማ ኣብ ውሽጢ 30 ዓመታት ኣስታት 4.5 ሚልዮን ፈልስታት ብምድላው ኣብ ወፍሪ ምግራብ ዝምስገን ኣበርክቶ ክትገብር ጸኒሓ ኣላ። ኣብዚ እዋን እዚ እውን ሓምላይ ወፍሪ ልምዓት ኣብ ምዕዋት ኣበርክቶ ትገብር ኣላ። ወኪል ኤሪና ገብረህይወት ዮሴፍ ብመልክዕ ዜናዊ ጸብጻብ ዘዳለዎ ትሕዝቶ ኣዜብ ብርሃነ ከተቕርቦ እያ። ኣብ ንኡስ ዞባ ዓረዛ ትርከብ መደበር ፈልሲ ማይ ድማ ዓመታዊ ካብ 150 ክሳብ 300 ሽሕ ፈልስታት ብምድላው ኣብቲ ከባቢ ኣብ ዝካየድ ንጥፈታት ምግራብ ዓቢ ኣበርክቶ ትገብር ከም ዘላ ተገሊጹ። እዛ ኣብ 2.5 ሄክታር ንጥፈታታ እተሰላስል መደበር ፈልሲ ኣብ ዝሓለፈ 30 ዓመታት ኣስታት 4.5 ሚልዮን ፈልስታት ከም ዘዳለወት ሰነዳት ቤት ጽሕፈት ሕርሻ እቲ ንኡስ ዞባ የነጽር። ሓላፊ እቲ ቤት ጽሕፈት ኣቶ ምሕረቱ ኣርኣያ ኣብ ዝሃቦ ሓበሬታ፣ እታ መደበር ፈልሲ ጎድኒ ጎድኒ'ቲ ስሩዕ ናይ ምድላው ፈልሲ ንጥፈታታ፣ ንምብዛሕ ፍረ ዘገልግል ዓበይቲ ኣግራብ ብምትካል ውጽኢታዊ ስራሕ ትዓምም ከም ዘላ ኣብሪሁ። እዚ መደበር ፈልሲ እዚ ነዞም ናይ ካብ ደገ ዝመጹን መበቆላውያን ኣትክልቲ እንዳፍለሰ እዩ ናብ 22 ምምሕዳር ከባቢ ዓመታዊ ዝዝርግሖ። እዚ ዓይነት ኣግራብ ኣብኡ ዝፈልስ ዋይባ ኣሎ፣ ዓየ ኣሎ፣ ኣውሊዕ ኣሎ፣ ሰራው ይፈልስ እዩ፣ ቀንጠብ ይፈልስ እዩ። እዚኦም እቶም ናይ ከባቢና መበቆላውያን ኣትክልቲ ንብሎም ማለት እዩ። ቀላሚጦስ ይፈልስ እዩ፣ ሉሲንያ ይፈልስ እዩ። ክኢላ ዕቃበ ኣግራብን እንስሳ ዘገዳምን መንእሰይ ፍቓዱ ወልደዮሃንስ ብወገኑ፣ ኣብታ መደበር ዝተዳለወ ፈልስታት ዓበይቲ ኣግራብ ኣብ 22 ምምሕዳራት ከባቢ ናይቲ ንኡስ ዞባ ብተምሃሮ፣ ውልቀ ገረብትን ኮምን ከም ዝትከሉ ብምሕባር፣ ንውሕስነት ናይታ መደበር ፈልሲ ቀጽሪ ክስርሓላ ኣዘኻኺሩ። ሰራሕተኛታት እታ መደበር ፈልሲ ብወገነን ዓመታዊ ካብ ምእካብ ዘርኢ ጀሚረን ግቡእ ክንክንን ናብዮትን እናገበራ ዝተፈላለየ ዓይነታት ፈልሲ እናዳለዋ ከም ዘከፋፍላ፣ እዚ ድማ ኣብ ሓምላይ ወፍሪ ልምዓት ርኡይ ኣስተዋጽኦ ከም ዘለዎ ገሊጸን። ኣብ ከተማ ከረን ብክልሰ ሓሳብን ግብርን ሞያዊ ስልጠናታት ዝቐሰሙ 144 ኣባላት እዚ ህዝባዊ ሰራዊት ተመሪቖም። እቲ ካብ ግንቦት ክሳብ መስከረም 2021 ንኣርባዕተ ኣዋርሕ ዝቐጸለ ስልጠናታት፣ ኣርታዖት ስእሊ ማለት ኤዲቲንግ፣ ግራፊክስ፣ ኣካውንቲንግ፣ ቴክኖሎጂ ኮምፒውተርን ጽገና ኤሌክትሪክን ዘጠቓለለ እዩ። ኣብቲ ናይ ምምራቕ ኣጋጣሚ፣ እቲ ስልጠና ዓቕሚ ናይቶም ኣባላት ክብ ብምባል ዝሓሸ ሞያዊ ስራሕ ክዓሙ ከም ዝሕግዞም ተገሊጹ። ኣብ መወዳእታ ንተመረቕቲ ሽልማትን ወረቐት ምስክርን ተዓዲሉ። ጨንፈር ሃገራዊ ማሕበር መንእሰያትን ተምሃሮን ዞባ ደቡብ ንመንእሰያት ሞያ ኣብ ምዕጣቕ ዘተባብዕ ስራሕ ከም ዝዓመመ ብ19 መስከረም ኣብ መንደፈራ ኣብ ዘካየዶ ገምጋም ስራሕ ገሊጹ። ኣብቲ ወከልቲ ማሕበር ኣብ ንኡስ ዞባታትን ናይ ስራሕ መሻርኽትን ዝተሳተፍዎ ገምጋም፣ ሓላፊ ጨንፈር መንእሰይ ግርማይ ገብሩ ኣብ ዘቕረቦ ጸብጻብ፣ ማሕበር መንእሰይ ይንቃሕ ይወደብ ይተዓጠቕ ኣብ ትሕቲ ዝብል ቴማ፣ ሃገራዊ ታሪኽን ፖለቲካዊ ንቕሓትን ኣብ ምስራጽ፣ ከምኡ'ውን ዓቕምን ክእለትን መንእሰያት ብሞያ ንምድራዕ ብዝተሰላሰለ ስራሕ፣ ኣብ ዝሓለፈ ትሽዓተ ኣዋርሕ ጥራይ 1367 መንእሰያት ስልጠናታት ከም ዝቐሰሙ ኣፍሊጡ። እቲ ብነጻን ብሰማያዊ ክፍሊትን ዝተዋህበ ስልጠናታት፣ መፍረ ደርሁን ንህብን፣ ስነ ጽባቐ ጸጉሪ ርእሲ፣ ቴክኖሎጂ ኮምፒውተርን ግራፊክስን፣ ጽርበት ሓጺንን ዕንጸይትን፣ ምድላው መግቢ፣ ስርሓት ካይላ፣ ጽገና ሞተረ ማይ፣ ምዝርጋሕ መስመር ማይ፣ ከምኡ'ውን ደረቕን ተንቀሳቓስን ስእሊ ከም ዘጠቓልል ሓላፊ ምክትታል ፕሮጀክታት መንእሰይ ሳምሶም ጎይትኦም ገሊጹ። ተሳተፍቲ ኣብ ዝወሃብ ስልጠናታት ብመንጽር ኣብ ንኡስ ዞባታት ዘሎ ዕድላትን ብድሆታትን ስራሕ ብሰፊሑ ዘትዮም። ጸሓፊት ህግደፍ ኣብ ዞባ ደቡብ ወይዘሮ ኣመተ ንጉሰ ኣብ ዘስምዓቶ መዛዘሚ ቃል፣ ንውጽኢታውነት ዝሰላሰል ዘሎ ዕማማትን ዝወሃብ ዘሎ ስልጠናታትን ብምጥቃስ፣ ምኹስኳስ ብቑዕ ሃገራዊ መንእሰይ ንሃማመተኤ ጥራይ ዝምልከት ስለ ዘይኮነ፣ ብውህደት ክስርሓሉ ተላብያ። ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዮም። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ዜና ወጻኢ፣ ኣብ ማሊ ንኣስታት ትሽዓተ ዓመታት ዝተኻየደ ግዳማዊ ወተሃደራዊ ምትእትታው ንጸጥታዊ ኩነታት እታ ምዕራብ ኣፍሪቃዊት ሃገር መሊሱ ከም ዘብኣሶ ናይ ቀረባ ተዓዘብቲ ሓቢሮም። ሽበራ ንምቅላስ ብዝብል ምኽንያት ናብ ማሊ ዝተዋፈረ ብፈረንሳ ዝምራሕ ዓቃቢ ሰላም ሰራዊት፣ ቀንዲ ጠንቂ ምጭጫሕ ሽበራውያን ኣብቲ ዞባ ከም ዝኾነ ዝጠቐሱ እቶም ተዓዘብቲ፣ ከም ሳዕቤኑ ጸጥታዊ ቅልውላው እታ ሃገር ብቐሊሉ ናብ ንቡር ክምለስ ኣብ ዘይክእለሉ ደረጃ ከም ዝወረደ ኣፍሊጦም። ኣብቲ ዝካየድ ዘሎ ወፍሪ ወተሃደራዊ፣ ይቕሬታ፣ ኣብቲ ዝካየድ ዘሎ ወተሃደራዊ ወፍሪ፣ ሓያሎ ካብ ኣባላት ሰራዊታ ብመጥቃዕቲ ዝኸሰረት ፈረንሳ፣ ካብ 2012 ከተካይዶ ዝጸንሐት ወፍሪ ካብ ዝመጽእ ዓመት ከተቋርጾ ከም እትኽእል እያ ትእምት ዘላ። ኣብ ማሊ ጥራይ ዘይኮነ፣ ኣብ ሓያሎ ሃገራት ምዕራብ ኣፍሪቃ ተኸሲቱ ዘሎ ጸጥታዊ ቅልውላው፣ ሳዕቤናት ግዳማዊ ወተሃደራዊ ምትእትታው ምዃኑ፣ ምስ ኩነታት ዞባ ቅርበት ዘለዎም ወገናት ይጠቕሱ። ጸጥታዊ ዘይምርግጋእ ዞባ ምዕራብ ኣፍሪቃ ብውህደት ኣባል ሃገራት ናይቲ ዞባ ክምከት ከም ዝግባእ ሓያሎ ክኢላታት ከተሓሳስቡ ጸኒሖም ኣለዉ። ኣብ 2020 ብሰንኪ ክሊማዊ ነውጺ ብደረጃ ዓለም ልዕሊ 30 ሚልዮን ሰባት ካብ ኣባይቶም ከም እተመዛበሉ ጸብጻብ ውድብ ሕቡራት ሃገራት ኣፍሊጡ። ኣብ ሓያሎ ሃገራት ዝተኸስተ ሓደጋታት ዕልቕልቕ፣ ህቦብላዊ ማዕበላትን ባርዕ መሮርን ቀንዲ ሳዕቤናት ናይቲ ነውጺ ምዃኑ ኣብቲ ጸብጻብ ተጠቒሱ ኣሎ። በቲ ክስተት ኣስታት፣ ይቕሬታ፣ በቲ ክስተት ኣሽሓት ሰባት ክሞቱ እንከለዉ፣ ናይ ቢልዮናት ዶላር ቁጠባዊ ክሳራታት ከም ዝወረደ ተገሊጹ። ክሊማዊ ነውጺ ንምግታእ ዕቱብ ስጉምቲ ይውሰድ ብዘይምህላዉ፣ ኣብ 2021 ኩሉ መዳያዊ ክሳራታቱ መሊሱ ክዛይድ ከም ዝኽእል ክኢላታት ኣከባቢ ግምታቶም ክህቡ ጸኒሖም ኣለዉ። እዚ ከምዚ ኢሉ እንከሎ፣ መጠን ትፋእ በከልቲ ጋዛት ኣብ 2030 ብኣስታት 15 ሚእታዊት ክውስኽ ከም ዝኽእል ክኢላታት ኣከባቢ የጠንቅቑ ኣለዉ። ንሳቶም ነዚ መጠንቀቕታ እዚ ዝሃቡ፣ ሃገራት ትፋእ በከልቲ ጋዛት ንምንካይ ይሰርሓ ከም ዘየለዋ ብምጥቃስ እዮም። ብሰንኪ እቲ ተርእዮ፣ መጠን ዓለማዊ ዋዒ ኣብ ዝመጽእ ቀረባ ዓመታት ብዕጽፊ ክዛይድ ተኽእሎ ከም ዘሎ እዮም እቶም ክኢላታት ዝገልጹ። ክሊማዊ ምምዝባል ንምግታእ ኣብ 2015 ኣብ ከተማ ፓሪስ ፈረንሳ ዝተበጽሐ ኣህጉራዊ ስምምዕ ንምትግባር ዛጊት ዝጥቀስ ስጉምቲ ከም ዘይተወስደ ጸብጻባት የረድኡ። ብደረጃ ዓለም ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ናብ ልዕሊ 230 ሚልዮን ክብ ከም ዝበለ ጸብጻባት ጥዕና ሓቢሮም። ብሰንኪ እቲ ቫይረስ ናይ ዝሞቱ ሰባት ቁጽሪ ልዕሊ 4.7 ሚልዮን ከም ዝበጽሐ ዝጠቐሱ እቶም ጸብጻባት፣ ደልታ ዝተሰምየ ሓድሽ ጅር ናይቲ ቫይረስ ነቲ ናይ ምልባዕ መጠን ኣዛይድዎ ከም ዘሎ ኣረዲኦም። እቲ ሓድሽ ጅር ክታበት ንዝወስዱ ሰባት እውን ዘጥቅዕ ብምዃኑ፣ ዝካየድ ዘሎ ወፍሪ ክታበት ከቢድ ብድሆ ከይገጥሞ ስግኣት ኣሎ። ደልታ ብፍላይ ኣብ ሃገራት ኤውሮጳን ኣሜሪካን ንዘሎ መጠን መልከፍቲ ብናህሪ የዛይዶ ከም ዘሎ እዮም ክኢላታት ጥዕና ዝሕብሩ። ለበዳ ኮሮና ቫይረስ መልክዓቱ እናቐያየረ ክላባዕ ድሕሪ ምጅማሩ፣ ጥዕናዊ ሓደገኛነቱ ከቢድ ክኸውን ከም ዝኽእል እቶም ክኢላታት ከጠንቅቑ ጸኒሖም ኣለዉ። ሃገራት ኤውሮጳ፣ ኣውስትራልያ ምስ ፈረንሳ ዝነበራ ልዕሊ 60 ቢልዮን ዶላር ዝግመት ውዕል መሸጣ ሳብማሪናት ምስራዛ ተቓዊመንኦ። እተን ሃገራት ጎኒ ጎኒ ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ትማሊ 21 መስከረም ኣብ ከተማ ኒውዮርክ ኣብ ዘካየድኦ ናይ ሚኒስተራት ጉዳያት ወጻኢ ኣኼባ'የን ነቲ መርገጺኤን ገሊጸን። ጸሓፊ ጉዳያት ወጻኢ ኤውሮጳዊ ሕብረት ጆሰፐ ቦረል ድሕሪ እቲ ኣኼባ ኣብ ዝሃቦ ጋዜጣዊ መግለጺ፣ ሃገራት ኤውሮጳ ኣብቲ ጉዳይ ኣብ ጎኒ ፈረንሳ ደው ከም ዝብላ ሓቢሩ። እቲ ላዕለዋይ ዲፕሎማሰኛ ኤውሮጳዊ ሕብረት ኣብ መግለጺኡ፣ እቲ ኣብ መንጎ ኣሜሪካ፣ ብሪጣንያን ኣውስትራልያን ዝተበጽሐ ጸጥታዊ ስምምዕ ዞባ ኢንዶ ፓሲፊክ፣ ነቲ ኣብቲ ዞባ ምስ ኤውሮጳዊ ሕብረት ዝለዓለ ምትሕብባር ክህሉ ዝግበር ዘሎ ጻውዒት ዝጻረር ምዃኑ ኣፍሊጡ። ሚኒስተር ጉዳያት ወጻኢ ፈረንሳ ብ20 መስከረም ኣብ ዘውጽኦ መግለጺ፣ ንኣሜሪካን ኣውስትራልያን ብጥልመት ብምኽሳስ ኣምባሳደሩ ካብ ኣውስትራልያ ምስሓቡ ዝዝከር እዩ። ፕሬዚደንት ባይደን እቲ ጸጥታዊ ውዕል ምስ ፈረንሳ ፈጢርዎ ንዘሎ ምትፍናን ንምህዳእ ምስ ፕሬዚደንት ኢማኑዌል ማክሮን ናይ ቴሌፎን ርክብ ከካይድ ምዃኑ እዩ ዝሕበር ዘሎ። እንተኾነ ግን፣ እዚ ምትፍናን ንኻልእ ዝምድናታት ኣውስትራልያን ሃገራት ኤውሮጳን ብኣሉታ ክጸልዎ ከም ዝኽእል ምስቲ ጉዳይ ቅርበት ዘለዎም ተንተንቲ ይእምቱ ኣለዉ። ኣውስትራልያ ምስ ኣሜሪካን ብሪጣንያን ብዝኸተመቶ ጸጥታዊ ውዕል፣ ብኒውክሌሳዊ ጸዓት ዝንቀሳቐሳ ሳብማሪናት ኣሜሪካ ክትውንን ድሕሪ ዝበጽሓቶ ስምምዕ እያ፣ ነቲ ኣብ 2016 ምስ ፈረንሳ ዝኸተመቶ ውዕል መሸጣ ብናፍሳ ዝንቀሳቐሳ ሳብማሪናት ከም እትስርዞ ኣፍሊጣ ዘላ። እዚ ሓድሽ ጸጥታዊ ስምምዕ ኣብ ዞባ ኢንዶ ፓሲፊክ ናይ ምምዕባልን ሸመተ ኣጽዋር ውድድር ከየለዓዕል ከም ዘስግእ ይሕበር። ብቀዳማይ ሚኒስተር ነጂብ ሚቃቲ ዝተመርሐ ብ24 ሚኒስተራት ዝቖመ ሓድሽ መንግስቲ ሊባኖስ ብባይቶ ተቐባልነት ብምርካቡ፣ እታ ሃገር ካብ ፖለቲካዊ ሃጓፍ ከም እተገላገለት ይግለጽ ኣሎ። ቀዳማይ ሚኒስተር ነጂብ ሚቃቲ ተወንዚፉ ዘሎ ቁጠባዊ ደገፍ ኣህጉራዊ ማዕከን ገንዘብ ንምንጥጣፍ ኣብ ዝሓጸረ እዋን ዝርርብ ከም ዝጅምር፣ ከምኡውን ቁጠባዊ ቅልውላው ንምሕዋይ ስጉምትታት ከም ዝወስድ ንባይቶ ኣብ ዘቕረቦ ፖሊሲ ዝመርሖ መንግስቲ ኣፍሊጡ። ብዘይካዚ ቀዳማይ ሚኒስተር ሚቃቲ ሕጽረት ጸዓት ኤሌክትሪክ፣ ነዳዲ፣ መድሃኒትን መሰረታዊ ሃለኽትን ንምፍዋስ መንግስቱ ቅልጡፍ ስጉምቲ ከም ዝወስድ ኣነጺሩ። እንተኾነ ግን ምስቲ ሃገር ቅርበት ዘለዎም ተንተንቲ እዚ ሓድሽ መንግስቲ ሊባኖስ ዝኣትዎ ዘሎ መብጽዓታት ንሕዱር ሽግራት እታ ሃገር ዝፍውስ ስለ ዘይኮነ ነታ ሃገር ካብቲ ኣትያቶ ዘላ ማሕበረ ቁጠባዊ ሽግራት ከገላግላ ከም ዘይኮነ እዮም ዝሕብሩ ዘለዉ። ካብ ቀዳሞት መወልቲ ሊባኖስ ዝኾነ ኤውሮጳዊ ሕብረት ነታ ሃገር ዝኣተዎ ፊናንሳዊ ደገፍ ንምትግባር መንግስቲ ኣብ ቁጠባዊ ፖሊሲኡ ለውጢ ክገብርን ብልሽውና ንምቅላስ ስጉምቲ ክወስድን እዩ ከም ቅድመ ኩነት ኣቕሪቡ ዘሎ። ባይቶኣዊ ምርጫ ሊባኖስ ኣብ ወርሒ ግንቦት ናይ 2022 ዝካየድ ብምዃኑ እዚ ተመስሪቱ ዘሎ ሓድሽ መንግስቲ ልዕሊኡ ዝኸይድ ዕድመ ዘለዎ ከም ዘይመስል ጸብጻባት ይሕብሩ። ኣብዚ ሳልስቲ እዚ ኣብ ደሴታት ካናሪ ናይ ስጳኛ ዝተኸስተ ነትጒ እሳተ ጎመራዊ እምባ ዘውርዶ ንዋታውን ኣከባብያውን ጉድኣት ከም ዝወሰኸ ካብቲ ከባቢ ዝተፈነወ ዜና ኣረዲኡ። በዚ ኣብተን ደሴታት ኣብ ዝሓለፈ 50 ዓመታት ናይ ፈለማ ምዃኑ ዝተሓበረ ዋሕዚ ላቫ ነበርቲ ናብ ውሑስ ከባቢ ክግዕዙ ትእዛዝ ተዋሂቡ ኣሎ። ዛጊት ልዕሊ 100 ኣባይቲ ብምዕናው ልዕሊ 6,000 ተቐማጦ ናብ ውሑስ ከባቢ ከም ዝግዕዙ ተገይሩ ከም ዘሎ ሰብ መዚ ሲቪላዊ ድሕነት ስጳኛ ሓቢሮም። እቲ ኩነታት ንዝመጽእ መዓልቲ ክቐጽል ምዃኑ ዝእምቱ ክኢላታት ትሕተ ምድራዊ ምንቅስቓሳት ስጳኛ ተወሳኺ ንዋታውን ኣከባብያውን ዕንወት ከውርድ ከም ዝኽእል የጠንቅቑ ኣለዉ። ነዚ ሰዓት ዝተዳለወ ዜና ንምዝዛም ኣርእስታቱ ክንደግም። ንሃገራዊ ልምዓታዊ መደባትን ህልዊ ዞባዊ ምዕባለታትን ዝምልከት ሰሚናራት ኣብ መላእ ሃገር ይካየድ ኣሎ። ትማሊ ብዝተገብረ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ብሞት ተፈልዩ። ኣብ ከተማ ከረን ብሞያ ዝሰልጠኑ 144 ኣባላት እዚ ህዝባዊ ሰራዊት ተመሪቖም። ግዳማዊ ወተሃደራዊ ምትእትታው ንጸጥታዊ ኩነታት ማሊ መሊሱ ከም ዘብኣሶ ተገሊጹ። ኣብ 2020 ብሰንኪ ክሊማዊ ነውጺ ብደረጃ ዓለም ልዕሊ 30 ሚልዮን ሰባት ካብ ኣባይቶም ተመዛቢሎም ተባሂሉ። ብደረጃ ዓለም ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ናብ ልዕሊ 230 ሚልዮን ክብ ኢሉ። ንሎሚ ረቡዕ 22 መስከረም ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ኣብዚ ይዛዘም። ብሩኽ ሰላም፣ ከመይ ትውዕሉ ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ናይ ደቂ ኣንስትዮ ሃገራዊት ጋንታ ኩዕሶ እግሪ ኤርትራ ናይ ትሕቲ 20 ዓመት ምስ መዘናኣ ታንዛንያ ዝመጽእ ቀዳም 25 መስከረም ቀዳማይ እግሪ ናይ መጻረዪ ዋንጫ ዓለም ግጥማ ከተካይድ እያ። ኤርትራ ኣብ ዝሓለፈ ጸወታ ንመዘናኣ ጅቡቲ ኣብ ከተማ ኣዲስ ኣበባ ብናይ ክልተ እግሪ 6-1 ድሕሪ ምርታዓ ምስ ታንዛንያ ክትራኸብ መደብ ተሰሪዑላ ዘሎ። ንምድላው ናይዛ ሃገራዊት ጋንታ ኣመልኪቶም ኣለይታ ዝኾኑ ኣቶ ጀማል ኢስማዒልን መምህር ደምሳስ ተኸስተን ኣብ ዝሃብዎ መግለጺ፣ ኤርትራ ነዚ ጸወታ ዝበቅዕ ምድላዋት ኣካይዳ ከም ዘላ፣ ምስቲ ዘሎ ጂኦግራፊካዊ ጸብለልታኣ ኸኣ ኣብ ልዕሊ ታንዛንያ ዓወት ኣመዝጊባ ንኽትወጽእ ይሰርሑ ከም ዘለዉ ገሊጾም። ሓለቓ እታ ሃገራዊት ጋንታ ራህዋ ተወልደመድህን ብወገና፣ ተጻወቲ በቲ ኣብ ልዕሊ ጅቡቲ ዘመዝገብዎ ዓወት ተሓጊዘን ሞራለን በሪኹ ከም ዘሎ ብምግላጽ፣ ኣንጻር ታንዛንያ ንዝህልወን ጸወታ ካብ ኣለይተን ብዝተዋህበን መምርሒ ብዝግባእ ክወጽኦ ክጽዕራ ምዃነን ገሊጻ ኣላ። ኣብ ሃገራዊ ፈደሬሽን ኩዕሶ እግሪ ኤርትራ ሓላፊ ቴክኒክ ኢንስትራክተር ዳንኤል ዮሃንስ ብወገኑ፣ እዛ ሃገራዊት ጋንታ ምስ ዝገበረቶ ዕድመ ብምዝማድ ከይዳቶ ዘላ መገዲ ዘተባብዕ፣ ምስቲ ሃገራዊ ፈደሬሽን ኩዕሶ እግሪ ኤርትራ ተሊሙ ዝዓየሉ ዘሎ ፍልስፍና ትጓዓዝ ምስ ምህላዋ ኸኣ፣ ጽቡቕ ምጅማርን ዘተስፉ ምዕባለታትን ተራእዩላ ከም ዘሎ እውን ኣፍሊጡ። ሃገራዊት ጋንታ ኩዕሶ እግሪ ኤርትራ ኣንጻር መዘናኣ ታንዛንያ ኣብ ስታድዮም ኣስመራ ተካይዶ ጸወታ ሰዓት 3:30 ድሕሪ ቀትሪ ኮይኑ፣ ብሰንኪ ለብዒ ኮሮና ቫይረስ እቲ ግጥም ኣብ ዕጹው ስታድየም ከተካይዶ ምዃና ሃገራዊ ፈደሬሽን ኩዕሶ እግሪ ኤርትራ ኣብ ዝሃበና ሓበሬታ ኣፍሊጡ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዕለታዊ ዜና ስፖርት ኣብዚ ይፍጸም። ሰላም።